ዕዙዝ ሰላምታና ተቐበሉ። ኣብ ርሑቕን ቀረባን ብምዃን መደባት ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ኣቐዲመ ዜናዊ መሰናድኦና ዝፍነወሉ ሰዓት ደንጒና ብምጅማርና ይቕሬታ እናሓተትና፣ ንሎሚ 28 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ክፍልም። ኣብ ኣስመራ ንምርኢት ኣልባሳትን ሞያ ቅዲ ክዳንን ዝምልከት ዓውደ ዘተ ተኻይዱ። ሓረስቶት ሓጋዝ ንክራማት ዝገበርዎ ቅድመ ምድላዋት ጽቡቕ ውጽኢት ከም ዝረኸብሉ ገሊጾም። ኣብ ጊንዳዕ ኣፍልጦ ህዝቢ ኣብ ልግሲ ደም ንምዕባይ ዝካየድ ጻዕሪ ክሕይል መዘኻኸሪ ቀሪቡ። ኣሜሪካን ሜክሲኮን ንስምምዕ ናፍታ ብዝተመሓየሸ መልክዑ ንምቕጻል ተረዳዲኤን። መንግስቲ ሩስያ ዘተ ሰላም ኣፍጋኒስታን ንምእንጋድ ወጢንዎ ንዝጸንሐ ግዜ ኣናዊሕዎ። ፕረዚደንት ኬንያ ኣብ ኣሜሪካ ምብጻሕ ይፍጽም ኣሎ። ዝርዝር ዜና። ምርኢት ኣልባሳትን ሞያ ቅዲ ክዳንን ከም መግለጺ ሃገራዊ ባህልን መንነትን ንምምዕባሉ ንዝጸንሐ ውህሉል ጸጋታት ብምግምጋም ብዝለዓለ ሞያዊ ዓቕሚ ንምውዳቡ ዝሕግዝ ዓውደ ዘተ ብ25 ነሓሰ 2018 ተኻይዱ። ኣብቲ ሓለፍቲ ኮሚሽን ባህልን ስፖርትን ኣብቲ ዓውዲ ዝነጥፉ ዲዛይነራት፣ ክኢላታት ቅዲ ክዳንን ፋሽንን ከምኡውን ሞዴላት ዝተሳተፉሉ ዓውደ ዘተ፣ ምስ ዘሎ ጽልዋታት ኣብ ሃገርና እቲ ዓውዲ ንምዕራባዊ ባህልን መንነትን ርዒሙ ክኸይድ ምጽንሑ፣ ኣጠማምታን ንቕሓትን ሕብረተሰብና ድማ ትሑት ብምዃኑ ከም ሞያ ክዓቢ ከም ዘይከኣለ ኣብ ዝቐረበ መጽናዕታዊ ጽሑፍ በሪሁ። ነቲ መጽናዕታዊ ጽሑፍ ዘቕረቡ ክኢላታት ኣብ ውሱን ኣጋጣሚታትን ጽምብላትን ብተናጸል ክካየድ ንዝጸንሐ ንጥፈታት ብደረጃ ማሕበር ብምጥርናፍ ብሱታፌ ዝምልከቶም መሻርኽቲ ኣካላት ንመንነትን ሃገራዊ ባህልን ናብ ዘጉልሕ ሞያ ንምምዕባሉን ቀጻልነቱ ንምርግጋጽን ብዕቱብ ክስርሓሉ ኣዘኻኺሮም። ተሳተፍቲ ኣብ ዝሃብዎ ርእይቶ፣ እቲ ዓውደ ዘተ ኣብቲ ዓውዲ ክነጥፉ ዝጸንሑ ሞያውያን ኣብ ሓደ መኣዲ ክጥርነፉን ንዕቤት እቲ ዓውዲ ዝሕግዝ ሓሳባት ክለዋወጡን ከም ዝሓገዘ ብምግላጽ፣ ኣብ መላእ ሃገር ንዘሎ ሕብረ ብሄራዊ ጸጋታት ብምብርባር መሰለት ሃገር ዘጉልሕ ፍረ ክርከብ ናይ ስራሕ ውህደት ኣገዳስነት ከም ዘለዎ ገሊጾም። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ መዛዘሚ ቃል፣ ናይ ልዕሊ ፍርቂ ዘመን ዕድመ ዘለዎ ምርኢት ኣልባሳትን ቅዲ ክዳንን ሃገርና ኣብ እዋን መግዛእቲ ግዳይ ናይቲ ባህልን መንነትን ህዝቢ ኤርትራ ንምጥፋእ ዝተኻየደ ውዲት ምንባሩ ብምሕባር፣ እቲ ስራሕ ምብጋሱ ጽባቐ ባህልን መንነትን ኤርትራዊ ሕብረተሰብ ኣብ ኣህጉራውን ዞባውን መድረኻት ክዓብን ክፍለጥን ልዑል ተራ ከም ዝጻወት ዘለዎ ጽኑዕ እምነት ገሊጹ። ኣብ ዝተፈላለየ ከባቢታት ሃገርና ዝርከቡ ሓረስቶት ኣብ ግራውቶም ዝገበርዎ ቅድመ ምድላዋት ምስ ሰፊሕ ዝርጋሐን ዓቐንን ዘለዎ ዝናብ ተደሚሩ ዘራእቶም ኣብ ጽቡቕ ደረጃ ከም ዝበጽሐ እዮም ዝገልጹ ዘለዉ። ኣብ ንዞባ ሓጋዝ ንዘሎ ኩነታት ዘራእቲ ብዝምልከት ወኪል ኤሪና ሰመረ እዮብ ንዘዳለዎ ጸብጻብ ፍርቱና ዓንዶም። ሓረስቶት ንኡስ ዞባ ሓጋዝ ንክራማት ኣብ ግራውቶም ዝገበርዎ ቅድመ ምድላዋት ምስ ዘሎ ሰናይ ክራማት ተደሚሩ 80 ሚእታዊት ዘራእቶም ኣብ ጽቡቕ ደረጃ በጺሑ ከም ዘሎ ገሊጾም። ኣብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ክኢላ ልምዓት ብቑሊ ኣቶ ጣዕመ ማሉ ንኤሪና ኣብ ዝሃቦ መብርሂ፣ ጠቕላላ ክሕረስ ዝግብኦ ስፍሓት መሬት ናይቲ ንኡስ ዞባ 18,118 ሄክታር እኳ እንተኾነ፣ ዛጊድ ዝተሓርሰ ግን 16,148 ሄክታር፣ ማለት 89 ሚእታዊት ከም ዝኾነ ብምሕባር፣ ኩነታት ዝናብ ተስፋታት ሓረስቶትን ክኢላታትን ኣበሪኹ ከም ዘሎ ኣብሪሁ። ድሕር ኣብ ሰነ ርኢናያ፣ ኣብዚ ከባቢ ናብዛ ንቑጣና ማለት፣ እታ ንቑጣ ኣብዛ ፍራቴላ እያ ዘላ፣ 36.12 ሚሊ ሜተር ሃሪሙ ወይ ከኣ ረኺብና ማለት እዩ። እዚ ሽዱሽተ መዓልቲ ማለት እዩ። ናይ ኣዝመራ ኣለና፣ ቅድሚ ኣዝመራ ንብሎ ንሕና ብብዝሒ ኣይንጥቀመሉን ኢና፣ ግን 34.57 ሚሊ ሜተር ረኺብና። ብዝሒ መዓልታት ወይ እቲ ፍሪኩንሲ ንብሎ ከኣ ኣርባዕተ መዓልቲ ማለት እዩ ሃሪሙ። ኣብ ሰነ ከም ዝበልኩኻ 36.12 ፍሪኩንሲ ናቱ ሽዱሽተ መዓልቲ። እዚአን እየን ቀንዲ ኣገደስቲ ኮይነን ዝተረኽባ እዘን ዝናብ እዚአን። ምኽንያቱ ካብ ዕለት 24 ክሳብ 30 ሰነ እዚአን ሃሪመን። እዚአን እየን ከኣ ንዓና ዝዓወታና። ኣብ ደረጃ ምውላድ በጺሑ ንዘሎ ዘራእቲ ብዝምልከት ኣብ ዝሃቦ ሓበሬታ ድማ፣ ኣቶ ጠዓመ፣ 12,206 ሄክታር ብልቱግ፣ 3,535 ሄክታር መሸላ፣ 406 ሄክታር ፉል ምዃኑ፣ ብፍላይ ፉል ኣብ ደረጃ ፍረ ምሓዝ በጺሑ ምህላዉ ብምጥቃስ፣ ሓረስቶት ብቐጻሊ ካብ ናይ ሕርሻ መሬቶም ከይተፈለዩ ኮላላታትን ምክትታልን ከካይዱ፣ ምስ ሰብ ሞያ ሕርሻ እናተላዘቡ ድማ ጸገማቶም ክፈትሑ ኣዘኻኺሩ። ኣብ ምምሕዳር ከባቢ ሸበቕ ኣብ 481 ሄክታር ዝተዘርአ ምሩጽ ጻዕዳ ኳና ብልቱግ ኣብ ደረጃ ምውላድ ከም ዝበጽሓ እውን ኣረዲኡ። ክኢላ ምህንድስና ሕርሻ ኢንጂነር መርሃዊ ተስፋይ ብወገኑ፣ ኣብ ዝሓለፈ ሓጋይ ኣብ ኩለን ምምሕዳራት ከባቢ ንኡስ ዞባ ሓጋዝ ዝተሰላሰለ ውሁድ ናይ ምዕቃብ ማይን ሓመድን ንጥፈታት፣ ጥብ ዝበለት ማይ ኣብ መዓላኣ ንኽትውዕል ዓቢ ኣስተዋጽኦ ከም ዝነበሮ፣ ካብ 2007 ዝተሃንጻ ሰለስተ ዲጋታትን 11 ራህያታትን ድማ እኹል ማይ የዋህልለን ከም ዘለዋ ብምሕባር፣ ሽግር ዝስተ ማይ ሰብን ጥሪትን ኣብ ምቅላልን ትሕተ ባይታዊ ማይ ኣብ ምህብታምን ልዑል ኣበርክቶ ከም ዘለወን ገሊጹ። ዝሓለፈ ሓጋይ ማለት እዩ፣ ጽቡቕ ንጥፈታት እዮም ኣካይዶም ኣብ ኩለን ምምሕዳር ከባቢታት ክንብሎ ንኽእል። ስለዚ ብኡ መንጽር ከኣ እዚ ሕጂ ንሪኦ ዘለና ጽቡቕ ውጽኢት ናይ ኣብ ማለት ዘራእቲ ኣብ ጽቡቕ ኩነታት እዩ ዝርከብ ዘሎ። ራህያታት ከምኡ እውን ዲጋታት ኣለዋና። እዚኣተን ክንሪአን ከለና ምናልባት ኣብቲ ኩሉ ስራሕታይ ክነብረን ከለና ብፍላይ ኣብ ጥሪትን ሰብን ዘለዎ ዓብዪ ተራ እየን ዘለዎ። ምኽንያቱ እዚ ከባቢና ናይ ንኡስ ዞባና ብማይ እውን ዝተጠቕዐ ስለ ዝኾነ ኣርሒቖም ስለ ማዮም ንምስተ ኾን ዋላ ንጥሪቶም ኣርሒቖም ስለ ዝኸዱ፣ ሕጂ ግን ብመጠኑ ዓብዪ ኣበርክቶ ገይረን ከም ዘለዋ ኢና ንግምግም ማለት እዩ። እዚ ከምዚ ኢሉ እንከሎ፣ ሚኒስትሪ ሕርሻ ምስ መሻርኽቱ ብምውህሃድ ንጽጉማት ሓረስቶት ዓዲ ዑመርን እንጭናቕን ብነጻ ዝዓደሎ 120 ኩንታል ዘርኢ፣ ኣብ ምትብባዕ እቶም ሓረስቶትን ስፍሓት ዝሕረስ መሬትን ደፋኢ ተራ ከም ዝነበሮ ወኪል ኤሪና ሓቢሩ። ኣብ ንኡስ ዞባ ጊንዳዕ ኣፍልጦ ህዝቢ ኣብ ልግሲ ደም ብሓፈሻ፣ ወለንታዊ ልግሲ ደም ድማ ብፍላይ ክብ ንምባል ዝካየድ ጻዕሪ ክሕይል መዘኻኸሪ ቀሪቦም። ኣቦ ወንበር ማሕበር ወለንታውያን ለገስቲ ደም ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን ምስ ኣባላት ማሕበር፣ ሰብ ሞያ ጥዕና፣ መራሕቲ ሃይማኖትን ዓበይቲ ዓድን ኣብ ዝገበሮ ርክብ፣ ምስሳን ትሕዝቶ ባንክ ደም ኣብ ግዜ ሓደጋታት ይኹን ኣብ እዋን ሕርሲ ብስእነት ደም እትሓልፍ ህይወት ንኸይትህሉ ዝግበር ምድላዋት ምዃኑ ብምሕባር፣ ኩሉ ዜጋ ክሳተፎ ዝግባእ ቅዱስ ተግባር ከም ዝኾነ ገሊጹ። ኣቶ ሃይለ ወሲኹ፣ እቲ ጉዳይ ገና ከምቲ ዝድለ ስለ ዘይሰረጸ፣ ሰብ ሞያ ጥዕና ንቕሓትን ኣፍልጦን ሕብረተሰብ ንምብራኽ ንዝገበርዎ ጻዕርን ጎስጓሳትን ቀጻልነት ክህልዎ፣ ከምኡውን ኣገባባትን ሜላታትን ኣጎሳጉሳ ካብ ቦታ ናብ ቦታ ክፈላለ ስለ ዝኽእል፣ መምስ ከባቢኡ ኣድማዒ ስርሓት ከካይዱ ተላብዩ። ተሳተፍቲ ብወገኖም፣ ባንክ ደም ኣብ ነፍሲ ወከፍ ዞባ ክህሉ፣ ወለንታውያን ለገስቲ ካርድ ኣባልነት ክህልዎም፣ ምስ ተምሃሮን መንእሰያትን ቀጻሊ ርክባት ክካየድ፣ ከምኡውን ልግሲ ደም ዝካየደሉ ግዜን ቦታን ክጽናዕ ዝብሉ ርእይቶታት ኣቕሪቦም። ድሕሪ እዛ ትስዕብ ሓጻር መሰጋገሪት ኣህጉራዊ ዜና ሒዘልኩም ክምለስ እየ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ እዕድም። ዝኸበርኩም ተዓዘብትና፣ ደንጉዩ ዝበጽሐና ዜና ኣሎ። ዴሞክራሲያዊ ምንቅስቓስ ህዝቢ ትግራይ ቃልሱ ብሰላማዊ መንገዲ ክቕጽል ምስ ስርዓት ኢትዮጵያ ሎሚ 28 ነሓሰ ኣብ ኣስመራ ኣብ ስምምዕ በጺሖም። ኣብቲ ርክብ ብወገን ፈደራላዊት ኢትዮጵያ ሓላፊ ሃገራዊ ድሕነት ዝመርሖ ልኡኽ ጀነራል ኣድብ መሓመድ፣ ብወገን ዴሞክራሲያዊ ምንቅስቓስ ህዝቢ ትግራይ ድማ ሓላፊ እቲ ምንቅስቓስ ኣቶ መኮነን ተስፋይ ተረኺቦም ነይሮም። እቲ ዝተበጽሐ ስምምዕ ንዲሞክራሲያዊ ምንቅስቓስ ህዝቢ ትግራይ ኣብ ኢትዮጵያ ሰፊኑ ዘሎ ሰላም ብምድጋፍ፣ ኣብ ኢትዮጵያ ኣትዩ ቃልሱ ብሰላማዊ መንገዲ ከካይድ፣ ንጉዳይ ሰራዊት ዝምልከት ድማ ክልቲኦም ወገናት ተዘራሪቦም መፍትሒ ክረኽብሉ ምዃኖም፣ ከምኡ እውን ንትግባረ እዚ ስምምዕ ዲሞክራሲያዊ ምንቅስቓስ ህዝቢ ትግራይ ኣብ ቀረባ እዋን ኣዲስ ኣበባ ክኸይድ ዝብል እዩ። ናብ ኣህጉራዊ ዜናታት ክንቅጽል። ኣሜሪካን ሜክሲኮን ብናፍታ ንዝፍለጥ ንግዳዊ ስምምዕ ብዝተመሓየሸ መልክዑ ንምቕጻል ኣብ ክልተኣዊ ስምምዕ በጺሐን። እቲ ኣብ ሳልስቲ ዝተበጽሐ ስምምዕ ኣብ ክንዲ ናፍታ ኣሜሪካ ሜክሲኮ ተባሂሉ ክጽዋዕ ከም ዝኽእል ፕረዚደንት ዶናልድ ትራምፕ ኣሚቱ። ምምሕዳር ፕረዚደንት ትራምፕ ካናዳ ኣብቲ ዝተመሓየሸ ስምምዕ ክትጽንበር ትጽቢት ከም ዝግበር ብምሕባር፣ ፈቓደኛ ምስ ዘይትኸውን ግን ኣብ ልዕሊ ናብ ሃገሩ ክትኣትወን ዝጸንሐት መካይን ወሰኽ ታሪፍ ከም ዝገብር ኣጠንቂቑ ኣሎ። እዚ ኣብ መንጎ ክልቲኤን ሃገራት ዝተበጽሐ ስምምዕ ኣብ ልዕሊ ካናዳ ንግዳዊ ተነጽሎ ከይፈጥር ሓያሎ ወገናት ስግኣቶም ይገልጹ ኣለዉ። ኣሜሪካ ካብቲ ኣብ 1994 ዝተመስረተ ንግዳዊ ስምምዕ ዝጥቀስ ቁጠባዊ ረብሓ ከም ዘይረኸበት ብምጥቃስ እያ ክመሓየሽ ክትጽውዕ ጸኒሓ። ይኹን እምበር ካናዳ እቲ ዝግበር ምምሕያሽ ንረብሓታታ ብኣሉታ ዝጸሉ ምዃኑ ብምሕባር ትቃወሞ ኣላ። መንግስቲ ሩስያ ዝመጽእ ወርሒ መስከረም ዘተ ሰላም ኣፍጋኒስታን ንምእንጋድ ወጢንዎ ንዝጸንሐ መደብ ኣናዊሕዎ። እቲ ኣሜሪካ እትርከበን 12 ሃገራትን ወከልቲ ጣሊባንን ክሳተፍዎ ምዃኖም ክግለጽ ዝጸንሐ ዘተ ንዘይተወሰነ ግዜ ከም እተሰጋገረ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ብ27 ነሓሰ ኣፍሊጡ። ሚኒስተር ላቭሮቭ ነቲ ጉዳይ ብዝምልከት ምስ ፕረዚደንት ኣፍጋኒስታን ኣሽራፍ ቃኒ ናይ ቴሌፎን ዝርርብ ድሕሪ ምክያድ ኣብቲ ውሳኔ ከም ዝበጽሑ ኣረዲኡ። ምኽንያት እቲ ናይ ምንዋሕ ስጉምቲ እኳ ብዝርዝር እንተዘይተገልጸ፣ ህሉው ኩነታት ኣፍጋኒስታን ክኸውን ከም ዝኽእል ግን ግምታት ኣሎ። ኣብ ኣፍጋኒስታን ዝካየድ ዘሎ ወተሃደራዊ ምትእትታው እትቃወም ሩስያ፣ ብሰንኩ ንዝተፈጥረ ጸጥታዊ ቅልውላው ብሰላም ንምዕራፍ ከም እትጽዕር እያ እትሕብር። ብመሰረት ጸብጻብ ውድብ ሕቡራት ሃገራት፣ ኣብ ዝሓለፈ ሽዱሽተ ኣዋርሕ ናይዚ ዓመት እዚ ብዝተኻየደ መጥቃዕትታትን ግጭታትን ብውሕዱ 1600 ሰላማውያን ሰባት ተቐቲሎም። ኣብታ ሃገር ኣብ ውሽጢ ሽዱሽተ ኣዋርሕ ክንድዚ ዝኣክል ሰብኣዊ ክሳራ ከጋጥም ኣብ ዝሓለፈ 10 ዓመታት ናይ ፈለማ ምዃኑ ይግለጽ። ፕረዚደንት ኬንያ ኡሁሩ ኬንያታ ኣብ ኣሜሪካ ምብጻሕ ስራሕ ንምፍጻም ትማሊ 27 ነሓሰ ከተማ ኒውዮርክ ኣትዩ። ፕረዚደንት ኬንያታ ምስ ፕረዚደንት ዶናልድ ትራምፕ ተራኺቡ ኣብ ቁጠባውን ጸጥታውን ከምኡውን ካልኦት ንክልቲአን ሃገራት ዘገድሱ ዞባውን ኣህጉራውን ጉዳያት ዘትዮም። ክልቲኦም መራሕቲ ቁጠባዊ ስምምዓት ክኽትሙ ከም ዝኽእሉ ግምታት ኣሎ። ሶርያን ኢራንን ንወተሃደራዊ ዝምድነአን ንምድንፋዕ ተሰማሚዐን። እቲ ስምምዕ ሚኒስተራት ምክልኻል ክልቲአን ሃገራት ብ26 ነሓሰ ኣብ ከተማ ደማስቆ ሶርያ ኣብ ዘካየድዎ ርክብ እዩ ተበጺሑ። ብመሰረት እቲ ሓባራዊ ስምምዕ ክልቲአን ሃገራት ኣብ ምቅላስ ሽበራ ከምኡ እውን ምግታእ ግዳማዊ ምትእትታው ክተሓጋገዛ እየን። ብኣፍልጦ መንግስቲ ሶርያ ኣብ 2011 ኣብታ ሃገር ወተሃደራውያን ኣማኸርቲ ልኢኻ ዘላ ኢራን ንመንግስቲ ሶርያ ኣገዳሲ እንተኾይኑ ህላወኣ ክትቅጽሎ ምዃና ሓቢራ ኣላ። ብዘይካዚ ኢራን ኣብ ዳግመ ህንጸት ሶርያ ከም እትተሓጋገዝ ኣብቲ ርክብ ኣፍሊጣ። ሶርያ ብወገና ምስ ኢራን ዘለዋ ኩሉ መዳያዊ ዝምድና ንምድንፋዕ ከም እትጽዕር ገሊጻ ኣላ። ኣብ መንጎ ኢራንን ሶርያን ዘሎ ወተሃደራዊ ዝምድና ካብ እስራኤልን ኣሜሪካን ተሪር ተቃውሞ ይገጥሞ ከም ዘሎ ጸብጻባት ይጠቕሱ። ብሪጣንያ ካብ ኤውሮጳዊ ሕብረት ቅድሚ ምውጽኣ ምስ ኣቪዬሽን እቲ ሕብረት ስምምዕ እንተዘይከቲማ፣ ክሊ ኣየር 27 ኣባላት ከይትኸስር ሓያሎ ወገናት ስግኣቶም ይገልጹ ኣለዉ። ብሪጣንያ ክሊ ኣየር ኤውሮጳዊ ሕብረት ጥራይ ዘይኮነ፣ ምስቲ ሕብረት ስምምዕ ተጠቃምነት ክሊ ኣየር ናይ ዘለወን ኣሜሪካ፣ ካናዳን ስዊዘርላንድን እውን ክትስእን ከም እትኽእል ይቃላሕ ኣሎ። በዚ ድማ ቅድሚ ዝኾነ ካልእ መዳይ ነቲ ስምምዕ ከተተግብር ከም እትግደድ ክኢላታት ይሕብሩ። ቅድሚ ምውጽኣ ምስ ኣባል ሃገራት እቲ ሕብረት ስምምዕ ነጻ ንግዲ ክትፍርም ትሸባሸብ ዘላ ብሪጣንያ፣ እቲ ጻዕሪ ምስ ዘይሰምር ማሕበረ ቁጠባዊ ክሳራታት ከጋጥማ ከም ዝኽእል ይእመት። እታ ሃገር ነቲ ንግዳዊ ስምምዕ ንምፍራም ክተካይዶ ዝጸንሐት ጻዕሪ ዛጊት ፍረ ከም ዘይተረኽቦ ይፍለጥ። ብሪጣንያ ወርሒ መጋቢት 2019 ካብ ኤውሮጳ ሕብረት ጠቕሊላ ክትወጽእ እዩ መደባ። ናይ መወዳእታ ዜና። ብ26 ነሓሰ ኣብ ፍሎሪዳ ሕቡራት መንግስታት ኣሜሪካ ብዝተፈጸመ መጥቃዕቲ ፎኪስ ብረት ብውሕዱ ሰለስተ ሰባት ተቐቲሎም። በቲ ኣብ ሓደ መጻወቲ ጌም ዝተኻየደ መጥቃዕቲ 11 ከም ዝቖሰሉ ዝሓበሩ ሰብ መዚ ጸጥታ ፍሎሪዳ፣ ወዲ 24 ኣሜሪካዊ ፈጻሚኡ ነብሱ ከም ዘጥፍአ ሓቢሮም። እቲ መጥቃዕቲ ንምንታይ ዕላማ ከም እተኻየደ ዛጊት ዝተፈልጠ ነገር የለን። ኣብ ሕቡራት መንግስታት ኣሜሪካ ብዝካየድ ተደጋጋሚ መጥቃዕትታት ፎኪስ ብረት ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናድኦ እዚ ትከታተልዎ ዝጸናሕኩም እዩ ነይሩ። ንስለ ምክትታልኩም እናመስገንኩም፣ ምስ ዝተረፉ መደባት ኤሪ ቲቪ ኣሓድገኩም። ብወገነይ ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ ንምክትታልኩም ብኽብሪ ንዕድም። ቅድድም ብሽክለታ ዞባ ማእከል ዝተወደበ ክረምታዊ ውድድር ማውንቴን ባይክ ብሰንበት 26 ነሓሰ ኣብ ከባቢ ኤክስፖ ተዛዚሙ። ኣብ ክሊ ዕድመ 13ን 15ን ብናይ ሰለስቲኡ መድረኽ ተሸለምቲ ክረምታዊ ውድድር 2018 ዝኾኑ ቀዳማይ ኤልማዳም መንግስተኣብ ካብ ገጀረት ብ14 ነጥቢ፣ ካልኣይ ሚልክያስ ዮሃንስ ካብ ዕዳጋ ሓሙስ ብ13 ነጥቢ፣ ሳልሳይ ኤቨን በላይ ካብ ቲራቮሎ ብ11 ነጥቢ። ብጋንታ ድማ ቀዳመይቲ ዕዳጋ ሓሙስ ብ16 ነጥቢ፣ ካልኣይቲ ገጀረት ብ14 ነጥቢ፣ ሳልሰይቲ ቲራቮሎ ብ11 ነጥቢ። ደቂ ኣንስትዮ ማውንቴን ባይክ ኣብ ዘካየድኦ ናይ ሰለስተ መድረኽ ውድድር ካብ ናይ ዝሓለፈ ዓመታት ዝበለጸ ብቕዓት እየን ኣንጸባሪቐን። ከም መርኣይኡ ኸኣ ካብ ጋላ ንፍሒ፣ በሪኽን ጎዳይፍን ዝተዋጽኣ 10 ብሉጻት ተቐዳደምቲ ፈደሬሽን ቅድድም ብሽክለታ ዞባ ማእከል ንነፍሲ ወከፈን ሓሓደ ማልያ መወዳደሪ ካብ ኢድ ዋና ጸሓፊ ናይቲ ፈደሬሽን ኣቶ ኣብርሃለይ ኣበራ ተቐቢለን። ቀዳመይቲ ሚለና ያፌት ካብ ጋላ ነፍሒ ብ17 ነጥቢ፣ ካልኣይቲ ሰለማዊት ሓይለኣብ ካብ ጋላ ነፍሒ ብ17 ነጥቢ፣ ሳልሰይቲ ቅሳነት ተኽለ ካብ በሪኽ ብ9 ነጥቢ። ብጋንታ ቀዳመይቲ ጋላ ነፍሒ ብ34 ነጥቢ፣ ካልኣይቲ በሪኽ ብ17 ነጥቢ፣ ሳልሰይቲ ጎዳይፍ ብ9 ነጥቢ። ኣብ መወዳእታ ውድድሮም ዘካየዱ ክሊ ዕድመ 16ን 17ን እዮም። ብናይ ሰለስቲኡ መድረኻት ተሸለምቲ ዝኾኑ ቀዳማይ እድሪስ ዙበይ ካብ ገዛ ባንዳ ብ13 ነጥቢ፣ ካልኣይ ናታን ገብረመድህን ካብ ገጀረት ብ10 ነጥቢ፣ ሳልሳይ ኤልዩድ ክፍሎም ካብ ጋላ ነፍሒ ብ8 ነጥቢ። ሳልሳይ ኤልዩድ ክፍሎም ካብ ጋላ ነፍሒ ብ8 ነጥቢ። ብጋንታ ቀዳመይቲ ገጀረት ብ17 ነጥቢ፣ ካልኣይቲ ገዛ ባንዳ ብ17 ነጥቢ፣ ሳልሰይቲ ጎዳይፍ ብ10 ነጥቢ። ኣብዚ ናይ ሎሚ ዓመት ዝተኻየደ ክረምታዊ ውድድር ማውንቴን ባይክ ኣብ መንጎ 16 ንኡሳን ምምሕዳራት ዞባ ማእከል ቅድሚ ሕጂ ብርክት ዝበሉ ተካእቲ ተቐዳደምቲ ዘፍረያ ዝነበራ ንኡሳን ምምሕዳራት ኣርባዕተ ኣስመራ፣ ኣኽርያ፣ ማይ ተመናይ ከምኡውን ሰረጀቓ ብዘይምስታፍን ፈደሬሽን ቅድድም ብሽክለታ ዞባ ማእከል ንቐጻሊ ከምተን ካልኦት ንኡሳን ምምሕዳራት ዞባ ማእከል ተዳልየን ክመጻ ይሕብር። ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም። ምስ ዝተረፉ መደባት ሰላም።